ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 62 ክፋል። ድሕሪ መደብ ምውድኡ ኤሪክ ዳርጋ ዝኾነ ሰብ ከይረኣዮ ካብቲ ኣዳራሽ ሞሊቑ ወፀ። ከም ሓቂ ንህላውነቱ ዝፈልጥ እውን ዳርጋ ኣይነበረን። ምስ ወፀ ናብ መዐሸጊ መኻይን ከይዱ ናብ መኪንኡ ተሰቕለ። ኣብ ናይ ኣውቲስታ ቦታ ሉክ ክጽበዩ ጸኒሑ ኣይጸንሐን። ኣብ ዳሕረዋይ ኮፍ መበሊ ኮፍ ኣባሃህልኡ ኣጠዓዒሙ ዓይኑ ዓሚቱ ኣብ መቐያየራ ክሳብ ትመጾ ክጽበ ጀመረ። እንተኾነ ዕድል ኣይገበረን። ኣዒንቱ ንደቂቕ ከይተዓመታ ፔትሮ መኪንኡ ተኳሕኩሐ። ዳይሬክተር ናይቲ ምርኢት እዩ። ኤሪክ ነቲ ፔትሮ ኣትሒቱ ሎሚ ምሸት ተዛረበ። ከም ዝመጻኹ ምስ ዝኾነ ሰብ እንተዘይተዘራረብካ ተመራጺ እዩ። ስክፍታ ዝበሃል ኣይሃለኻ፣ ብጭቕ ኢላ ኣይክዛረብን እየ። ቤሪ ርእሱ ብተደጋጋሚ እናነቕነቐ ተዛረበ። ኩሎም ዝበልካዮም ብስነ ስርዓት ምቕባሎም ሓሰበ። ኣንጻርካን ኣንጻር ኮላይዶስኮፕን እንተጸሚዶሞ ዓሻ ጥራሕ እየ ክኸውን ዘለኒ። ወላ 10 ዕጽፊ መዓንጣ እንተዝህልወኒ ነይሩ ዝቕየር ሓሳብ ኣይምሃለወንን። ካልእ ኣብ መጸበዪ ክፍሊ ንኣማ ዝለኸፍዋ ሰባት ክፈልጦም ደልየ ኣለኹ። ብዘይ ዝኾነ ምኽንያት ብቐጥታ ተዛረበ። ድምፁ ህዱእን ደሃልን እዩ ነይሩ። ዳይሬክተር ብፍራሕ ዝኣክል ቁሪ ቁሪ ኣበሎ። ብዛዕባኡ ቅድሚ ምዝራቡ ክልተ ግዜ ንኽሓስብ ንቓሉ መጠጣ። ዘልዳ ብኣማ ኣይተሓጎሰትን። እቲ ምኽንያት ኣማ ብኣቋራጭ መጺኣ ነቲ ናይ መኽፈቲ መደብ ስለ ዝተዋሃበቶ እዩ። ብዘይብኡ ካብኣ ከም ዘይትበልጽ እምነት ስለ ዝነበራ ኣኳ ንኽሕግዛ ሒዛቶ መጺኣ። ብዘይካ ብዙሓት ብብቕዓታ ዝተጠራጠሩ ነይሮም እዮም። እንተኾነ ኣብ መድረኽ ንጥርጣሪኦም ብተግባር ኣፍሺላቶ እያ። ተኣምር ዝኾነ ብቕዓት እዩ ዘለዋ። ቤሪ ዘረብኡ ምስ ኣቋረጸ ኤሪክ ኮነ ኢሉ ኣይመለሰሉን። ገና ንኽለፋለፍ ይጽበዮ ከም ዘሎ ኣጽቀጠ። እቲ ዳይሬክተር ንነብሱ ምስቶም ንኣማ ሽግር ዝፈጠሩላ ሰባት ምዃኑ ኣይተናሳሐን። ብዘይብኡ ስም ኤሪኣድኒ እውን ኣይጠቐሶን። ቤሪ ንስቕታ ኤሪክ ምስ ረኣዮ ገና ዝተረፎ ከም ዘለዎ ተረድኦ። ብቐጥታ ክዛረብ ጀመረ። ይቕሬታ ግበረልና፣ መን ምዃና ንፈልጦ ጉዳይ ኣይነበረናን። ንዓይ ኣይኮንካን ይቕሬታ ተሓተኒ። ኤሪክ ብዘይ ዝኾነ ክምስታ መለሰሉ። ቤሪ እንታይ ኢሉ ክምስ ከም ዘብሎ ጠፊእዎ ከናፍሩ ብዘይ ዝኾነ ፍረ ቃል ክልተ ሰለስተ ግዜ ከፈተንን ዓጸወንን። ቁሩብ ጸኒሐን ኣማን ሊዛን ናብቲ መዐሸጊ መኻይን መጻ። ኣማ ኤሪክን እቲ ዳይሬክተርን ክዘራረቡ ምስ ረኣየቶም ኣብ ዝነበረቶ ደው በለት። ጸኒሓ ግን ምስ ነብሳ ዝኣተወቶ ቃል ዘከረት። ኣብ ርክቦም ክንዲ ዝበረኸ ብራኸ ፍልልይ ይሃልዎም ሕፍረት ክስምዓ የብሉን። ስለዚ ናብ መኪና ኸይዳ ማዕጾ መኪና ከፊታ ኣብ ጎኒ ኤሪክ ኮፍ በለት። ድሕሪ ጉልበታዊ ምንቅስቓስ ዝሓትት ምርኢት ቁሩብ ድኻም ተሰሚዕዋ እዩ። ኤሪክ ንርእሳ ደሪዙ ሙሉእ ብሙሉእ ናብቲ ኩርሲ ተጸጊዓ ንኸተዕርፍ ምልክት ገበረላ። ኣማ ክሳብ ጥዑይ ገይሮም ዘይፈልጥዎ ሳልሳይ ኣካል ዘለዎም ብዘይ ዝኾነ ቃል ናይ እወንታ ምልክት ኣርአየቶ። ኤሪክ ኣድህብኡ ናብቲ ዳይሬክተር ገበሮ። እቶም ንኣማ ሽግር ዝፈጠሩላ ሰባት ብዘይ ዝኾነ ሳዕቤን በብዘለዎ ክኸዱ ኣየፍቅደሎምን እየ። ኣብዚ እንታይ ርእይቶ ኣለካ? ጽቡቕ ኣለኻ፣ ርእይቶ ዝበሃል የብለይን። ደጋጊሙ ርእሱ እናነቕነቐ መለሰሉ። ብኸመይ እየ ካብ ፈለምኡ ማዕረ ክንደይ ኣገዳሲት ሰብ ከም ዝኾነት ዘይተረዳእክዎ? ብዓቢኡ ብመገዲ ቻርሎት ዶ ኣይኮነትን እያ መጺኣትኒ? ዳርጋ ኣቖጢዐያ እየ ነይረ፣ ሓሰበ። እንታይ ክትገብር ከም ዘለካ እዝን እትን ክብለካ ኣገዳሲ ኮይኑ ኣይስምዓንን፣ ኤሪክ ዘረባ ቀጸለ። ካልእ ክትዝክሮ ዘለካ፣ ሎሚ ኣይተራኸብናን ኣይተረኣናን። ተረዲእካ ዶ? ተረዲእኒ ጥራሕ ጥዑይ ገይሩ ከኣ እምበር ተረዲእኒ። እመነኒ፣ ዝኾነ ቃል ኣይከምሉቕን እየ። ቤሪ ብተርባጽ ተዛረበ። ኤሪክ ነቲ ቤትሮ ዓጽዩ ንኣማ ናብ ሕቑፉ ኣእትዩ ንሉክ ንኽዝውር ሓበሮ። እቲ ዳይሬክተር መኪና ኤሪክ ካብ ጥቕኡ ክሳብ ትርሕቕ ትንፋሱ ሓብኦ። እታ መኪና ካብ ቅድሚ ዓይኑ ከይተኸወለት ምስ ዘተንፍስ ከም ገለ ክብል ዘየድሊ ቃል ከይዛረብ ዝሰግእ እዩ ዝመስል። ከም ምስ ሓደ ንጉስ ዝዛረብ ዝጸንሐ እዩ ጸቓጢ ጸቕጢ ክስምዖ ጸኒሑ። ተግባር ናይተን ሞዴላትን ኣክተራትን ክዝክሮ ከሎ ከምዚ ዓሻ ተግባር ዝገብራ ዝነበራ ኮይኑ ተሰምዖ። እቲ ዕድል ዝገበርኦ ግን ኣማ ብዙሕ ዝተገደሰትለን ኣይትመስልን። እንተዘይኮይኑ ኣብ ክወጽኦ ዘይክእላ ዓዘቕቲ ምሸመመተን ነይራ። በዚ ናይ ሕጂ ዝረኣኽዎ ተግባር ርክብ ኣማን ኤሪክን ከምቲ ዝተጸበኽዎ ንቡር ምሕዝነት እዩ ኢልካ ዝሕለፍ ኣይኮነን። ስለምንታይ ደኣኸ ክሳብ ሕጂ ስም ኤሪክ ተጠቂማ ክትረብሕ ዘይፈተነት? ተገረመ። ኣይጸንሐን። ንኣግርሞቱ መልሲ ኣዳለወሉ። ምዃን ከኣ ሓቃ እያ። ባዕሉ ኤሪክ እንተዘይተዛሪቡ፣ ንሳ ዝበለት እንተበለት ዝኣምና ሰብኣይ ክትረክብን እያ። ግን ከኣ ማዕረ ክንድኡ ጽግዕተኛ ኤሪክ ትኾነሉ ምኽንያት የብላን። ጥራሕ ብቕዓታ ተርእየሉ መደብ ትርከብ እምበር፣ ኣብ ዝለዓለ ደረጃ ንኽትበጽሕ ኣይክትጽገምን እያ። ቁሩብ ጸኒሓ ቻርሎት ጋርሽያ ደወለትሉ። ኣማ ከመይ ሰሪሓ? እታ ሓንቲ ክብላ ዝኽእል ብቕዓታ ካብቲ ናይ ቅድሚ 3 ዓመት ዝነበረ ዘፍሊ የብሉን፣ መለሰላ። ናይ ብሓቂ ብኹሉ መዳያ ኢኻ እኮ መንቅብ ዝበሃል ክትረኽበላ ትሽገር። ኩሉ ምላ ብጣዕሚ እያ ማራኺት። ምስ ኤች ወርልድ ውዕል ከም ዘእተኹ ኣይነገርኩኻን ሓቀይ? ገለ ክንዘራረበሎም ዘለና ጉዳያት ስለ ዘለውዋ እውን ጸኒሓ ንክትመጸኒ ተቋጺርና ኣለና። ቻርሎት ተዛረበት። ጠሚተን ዘይስሕታ ኣዒንቲ እየን ዘለዋኺ ቻርሎት። ዳይሬክተር ኣሕጺሩ መለሰ። ብዛዕባ ርክብ ኣማን ኤሪክን ንኸይለፋለፍ ኣብ ተጠንቀቕ እዩ ነይሩ። እንተ ደኣ ጉዕዞ ናይ ኢንተርቴይንመንት ኢንዳስትሪኡ ክቕጽል ኮይኑ፣ እዚ ምስጢር ክመልቆ የብሉን። ብጣዕሚ ጽቡቕ እምበር፣ እቲ ካብኣ ዝጽበዮ ርኢኻ ስለ ዝመስከርካሉ። ኤሪኣድኒ ነተን ሓደሽቲ ሞዴላት ሒዛተን መጽያ ዶ? እወ፣ መጽያ ነይራ። እንተኾነ ግን ኤሪኣድኒ ኣብ ልዕሊ ኣማ ዘለዎ ኣተሓሳስባ ቁሩብ መስመሩ ዝሰሓተ ኮይኑ ተሰሚዑኒ። ሓቀይ ድየ? ሓተታ። ኣብ መንጎአን ዘይተፈትሐ ዛንታ ኣለወን። ንኣማ ከም ዝፈረምኩ ኣይትፈልጥን እያ። ስለዚ ዝኾነ ቃል ንዝኾነ ሰብ ከይተምልቕ። እቲ ውዕል ድሕሪ ቁሩብ መዓልቲ ወግዓዊ ክንገብሮ ኢና። እቲ ዳይሬክተር ተገረመ። ቁሩብ ከኣ ንኤሪኣድኒ ሓዘነላ። እቲ ኣብ ልዕሊኣ ዝነበረ ናይ ቻርሎት እምነት ጥራሕ ኣይኮነን ዝጎድል ዘሎ። ኣማ እውን ተወሳኺ ሽግር ትፈጥረላ ዘላ እያ ትመስል። ስለዚ ኤሪኣድኒ ምስዚ ኩሉ ሕሉፈን ንኣማ እንታይ ዓይነት ሰብ ምዃና ከተለልያ ብዘይምኽኣላ ልዕሊኡ ዕውርቲ እያ ማለት እዩ። ንውሽጢ ምስ ተመልሰ ኤሪኣድኒ ንስም ኤች ወርልድ ሰማይ እናሰቐለት ንኣማ ክንዲ ጻጸ ከተዳቕቓ ሰምዓ። ኣማ ክንዲ ዝነፍዐት ትንፋዕ ዕድመኣ ቀዲምዋ እዩ። እዚ ዝናኣ ኪንዮ ውሑድ ዓመታት ከሰጉማ ኣይክእልን እዩ። ስለዚ ኣብ ትበጽሖ የብላን። ንስኽን ግን ንኣሽቱ ብምዃንክን ኣብ ቅድሜኽን እዚ ዘይበሃል ዕድላት እዩ ዘለክን። ብዘይብኡ ንስኽን ኣባላት ናይ ኤች ወርልድ ኢኽን። ኣማ ግን ፈጺማ ኣባል ኤች ወርልድ ኣይክትከውንን እያ። ኤሪኣድኒ፣ ብኤሪ ተዛረበ። ኣማ ንኽንደይ ዓመት እያ ምስ ዝና ክትጓዓዝ ርግጸኛ ኣይኮንኩን። እንተኾነ ግን ኣጋኒንኪ ተናሽውያ ክሳብ ዘለኺ ዕድመ ናይዚ ሒዝክዮ ዘለኺ ስራሕ ናይ መዓልታት ከይከውን ፍርሒ። ድሕሪ ቃላት ኤሪክ ምስምዑ ብዝተኻእሎ ንኣማ ክኻሕሳ ጀመረ። ምናልባት ምስዚ ዝኸይድ ዘሎ ግዜያዊ ኩነታትን ውድድርን ባህርያት ናይዚ ኢንዳስትርን ምስ ዓበይቲ ኢንተርቴይንመንት ምፍራም ክኸብዳ ይኽእል እዩ። እንተኾነ ግን ብዓይኒ ሓቂ እንተመጺና ባዕላ ቻርሎት እውን ንኣማ ኣባል ኤች ወርልድ ንኽትከውን ኣይትበቅዕን ኢኺ ከም ዘይትብላ ርግጸኛ እየ። ስለዝስ ነዛ ዘላትኪ ንእሽቶ ሓላፍነት ልዕሊ ዓቐን ከም ገባሪትን ሓዳጊትን ጌርኪ ኣይተተዓባብያ። ኤሪኣድኒ ብቓላቱ ፈዘዘት። ቀይሕ መስመር እዩ ጥሒሱ። ወላ ደኣ ምስ ቻርሎት መሓዙት ይኹኑ ኣብ ጉዳይ ጣልቃ ዘእቱ ምኽንያት የብሉን ሓሰበት። ብዙሕ ብዛዕባ ሓላፍነተይ ዘጨንቕ ምኽንያት ተዛረበት። እታ ኣቐዲመ ዝበልክዎ ክደግመልካ፣ ኣማ ምስ ኤች ወርልድ ክትሕወስ ማለት ሕልሚ እዩ። መጠኑ ዝሓለፈ ርእሰ ተኣማንነት እዩ ዘለዋ። እቲ ዳይሬክተር ሓሰበ። ወላ ደኣ የማነይቲ ኢድ ቻርሎት ትኹን እምበር ገባሪትን ሓዳጊትን ናይ ኤች ወርልድ ኣይኮነትን። ዛጊት እታ ናይ መወዳእታ ወሳኒት ቻርሎት እያ ዘላ። ስለምንታይ እያ ቻርሎት ከይነገረቶም ንኣማ ኣፈሪማታ? ሕጂ ተረዲእኒ። ቅኒ ኢልና ዘስሕቕ ፍጻሜ ክንርኢ ኢና ንመስል። ጽቡቕ፣ ሉካስ ተዛረበ። ምናልባት ዘይትፈልጢ ክትኮኒ ትኽእሊ ኢኺ። እንተኾነ ምስ ኣካየዲት ስራሕኹም ጽቡቕ ምሕዝነት እዩ ዘለኒ። ንስለኣ ክብል ክብረትኪ ክሕልወልኪ እየ። እንተኾነ ኣብ ዝስዕብ ምርኢታተይ ክርእየካ ኣይደልን እየ። ማዕረ ክንዱ ኣብ ልዕሊ ኣማ ሕዱር ጽልኢ ካብ ሃለወኪ ባዕለይ ንቻርሎት ክዛረበላ ጸገም የብለይን። ምኽንያቱ ብቕዓት ኣማ መስከራ የድልዮን እዩ። ንኤሪኣድኒ ንሎሚ እዚ ኣኽላ ይኸውን እዩ። ንዘልዳ ጽባሕ ክረኻኽበላ እየ። ነቲ ናይ መኽፈቲ ምርኢት ንኣኮኣ ኣምጽያ ካብ ኣማ ከም ዝመንጠለቶ ዝሕብር ዜና ምስ ኣልሐኩ ምድረ ሰማይ ዋጭ ዋጭ ክትብል እያ። ቤሪ ሓሰበ። ተስፋ ይገብር ኤሪክ ክዓግበለይ። ንገዛኣ እናተመልሰት ርእሳ ኣብ ጉስሚ ኤሪካ ተርኢሳቶ ነበረት። ኣብዛ ትነብረላ ዘላ ዓለም ልዕሊ ሕቑፉ ውሕስነትን ምቹእነትን ዝፈጥረላ ነገር ዘሎ ኮይኑ ኣይስምዓን። ኤሪክ በቲ ኣብ ቅድሚ እቲ ናይቲ ምርኢት ዳይሬክተር ዘርኣየቶ ግብረ መልሲ ዓጊብላ እዩ። ንርክቦም ንፍልልይ ብራኸ ናይ ደረጅኦም ኣብ ግምት ኣእትያ ኣብ ዋጋ ዕዳጋ ምእታው ዘቋረጸቶ እያ ትመስል። ምኽንያቱ ኣብ ቅድሚ ቤሪ ኣፍ ልባ ነፊሓ እያ ኣብ ጎኑ ኮፍ ኢላ። ድሌት ቻርሎት ንኤሪኣድኒ መጠኑ ዝሓለወ መግናሕቲ ንኽገንሓላ እያ ሓሲባ። እንተኾነ ግን ኣክንድኡ መሊሳ ናብ ሓንቲ ደረቐኛ እያ ኣጽርያያ። ኣማ እቲ ሓቂ ኮይኑ ዝተሰምዓ ተዛረበት። ርግጸኛ እየ ቻርሎት እውን ትዕቢት ኤሪኣድኒ መሊሱ ክውስኽ ምዃኑ ትጽበዮ ከም ዝጸንሐት። ኤሪክ ሃዲኡ ተዛረበ። እዚ ሓደ ካብቲ ሰራሕተኛታት ናይዚ ኢንዳስትሪ መገዶም ክስሕቱ ከለዉ ንጥቀመሉ ውጽኢታዊ ኣገባብ እዩ። ኣማ ክምስ በለት። ክኸውን ኣለዎ። ንዓዲ ገሊኦም ዘይርሳዕ ትምህርቲ ክትምህሮም ምስ ትደሊ ሰማይ ሰቒልካ ካብ ምፍናዎም ዝኸፍእ ስቅያት የለን። ደኺምኪ ዲኺ? ኤሪክ ሓተታ። ደሓነ፣ እዚ ናይ ሎሚ ዳ እንታይ ኣለዎ? ኣብ ፈረንሳ ከለኹ 12 ሰዓታት ኣብ ክዳን ምቅያር እየ ዘሕልፎ ነይረ። ኣእዳዋ ብመዓናጥኡ ኣሕሊፋ ናብ እዝኑ ቀሪባ ሕሹኽ በለቶ። እንታይ ዓይነት ህያብ ካባኻ ይጽበ ከም ዘለኹ ተረዲእካለይ ክትህሉ ተስፋ ይገብር። ኤሪክ ፎኪስ ሰሓቕ ስሒቑ ኣጥቢቑ ሓቖፋ። መጻምድቲ ገዝኦም ምስ በጽሑ ኣይጸንሑን፣ ቀልጢፎም ነብሶም ተሓጺቦም ናብ ዓራት ተሰቕሉ። ቅድሚ ህልም ዝበለ ድቃስ ምድቃሶም ቴሌቪዥን ንኽርእዩ ወልዕዋ። ኣብቲ ቲቪ ስም ሚኒ ኣማ ብተደጋጋሚ ክለዓል ምስ ሰምዕዎ ኤሪክ ክግረም ጀመረ። እዛ ኣርየል ሉዊስ ትበሃል ዘላ ቆልዓ ብስነ ስርዓት እያ ኣብ ስራሕ ተጸሚዳ ዘላ። መታን ኣብ ዝተፈላለየ ምርኢታት ንኽትዕደም ባዕሎም ሚስተር ኤጅ ኮነ ኢሎም ዝገብርዎ ዘለዉ እዮም ዝመስሉ። ስሚ ንኣማ ክሰምዖ ስለ ዘይደለኹ ግን ክገብሮ ዝኽእል ነገር የለን። ሃዲኣ መለሰትሉ። ዝኾነ ክገብር እንተፈቲነ ሰባት ብሰንኪ ሳጓ ስራሕ ቆልዓ ሰሪሓ እዮም ክብሉ። ድሓር ከኣ እሪ ሉዊስ ጓል 16 ዓመት እያ። ብዓይኒ ህዝቢ እዚ ዕድመ ትሕቲ ዕድመ ብምዃኑ ብጎነጽ ዘይኮነ ብሓልዮት ክትቅረብ እዩ ዘለዋ። ንነብሳ ከም ቆልዓ እያ ትሓስባ ኢልኪ ጥራሕ ትሓስቢ ከይትህልዊ። ኤሪክ ተዛረበ። ኣብዚ ጉዳይ ክትመራሳሕ ኣይደልየካን እየ። በዚ ዜና ልዕሌኻ ቻርሎት ከም ትሓርቕ ርግጸኛ እየ። ስለዚኣ ማዕርግ ዘለዎ ኣቀባብላ ጌራ ክትቅበለኒ ዝወሰነት። እዚ ዓይነት ኣቀባብላ ንከም በዓል ስተር ኤጅ ዝኣመሰላ ኢንተርቴይመንት ቀይሕ መስመር ንኸይጥሕሳ ንእግረ መገዳ ከተዘኻኽረን ስለ ዝደለየት እያ። ጸዓትና ካብ ኣብ ዘይከውን ነባኽኖ ብትካላዊ ኣገባብ ንኹሉ እንተጸፋፈቶ ተመራጺ እዩ። እሞ ኸኣ ካልእ እኳ ከይትኸውንስ ንኣርየል ሉዊስ ነዚኣ ኣይኮነን ጸዓት ሓንቲ ደቂቕ እውን ግልጽ ክብላ ኣይደልን እየ። ልዕሊ ኩሉ ቆልዓ እያ። ወላ ደኣ ቆልዓ ትኹን እምበር ስራሕ ቆልዑ ኣይኮነትን ትሰርሕ ዘላ። ኤሪክ ኣብዚ ጉዳይ ጣልቃ ንኽኣቱ ድላይ ኣይነበሮን። እንተኾነ ኣርየል ሉዊስ ድሕሪ ጭራ ኣማ ብዘይ ፍቓድ ሰበይቱ ክትውጥጥ ምፍታና ብዘይ ሳዕቤን ክምሕራ ኣይደለየን። ወላ ደኣ ዕላማ ስተር ኤጅ ንዝና እታ ቀንዲ ኣማ ምሕላፍ እንተኾነ ብፍቓድ ደገፍቲ ክለብ ኣማ ወይ ምስ ደገፍታ ድሕሪ ምርድዳእ እዩ ክኸውን ነይርዎ። ወላ እኳ 1000 ግዜ ምስ ኤች ወርልድ ትፈርም፣ ጉዳይ ደገፍቲ ግን ዝተፈለየ እዩ። ከም ደጋፊኣ ኮይነ ብድሕሪት ሓይሊ ክፈጥረላ ይኽእል እየ። ብዝያዳ ኣብ ከምዚኦም ዝበሉ ተኣፈፍቲ ዓበይቲ ጉዳያት ደገፍቲ ዓቢ ተራ እዮም ዝጻወቱ። ብውሽጡ ሓሰበ። ልዕሊ ኩሉ ንኤሪክ ዘተሓሳሰቦ ምስሊ ኣርየል ሉዊስ ኣብ ብዙሕ መዳይ ምስ ኣማ ስለ ትመሳሰል እዩ። እንተ ደኣ ቻርሎት ኣብ ዝሓጸረ ግዜ ዝኾነ ክትገብር ዘይክኢላ ንኽጽመሞ እኹል ዓቕሊ ዘለና ኣይመስለንን። ኣብዚ ሰዓበት ንግሆ ብዛዕባ እቲ ዘልዳ ንኣኮኣ ኣምጺኣ ዝፈጸመቶ ፍጻሜ ናብ ማዕከናት ዜና ለሓኾ። እዚ ንባዕሉ እናሰሓቕካ ንኽትሓሚ እኹል እዩ። እቲ ካልእ ግን እቲ ከም መመንጠሊ ዝተጠቀመትሉ ሜላን ውጽኢትን እዩ። ብብቕዓታን ኣማጽኣኣን ስለ ዝነዓቐታ እያ መንጢላታ። እንተ እቲ ብሓደ ዓይኒ ዝፈርደካ መድረኽ ግን በንጻሩ እዩ ፈሪድወን። ኣብ መጸበዪ ክፍሊ እዚ ኩሉ ዕግርግር ከም ዘይገበረት ፈጺማ እያ ምስ ናይ ኣማ ብቕዓት ኮነ ሞያዊ ብስለት ክትወዳደር ዘይከኣለት። ካብ ናታ ብዘይፍለ እቲ ከም ካብ ሓደ ዓበይቲ ተዋሳእቲ ዝፍለጥ ኣኮኣ እውን ተዋሪዱ እዩ። ሓደ ዓቢ ተዋሳኣይ ንጓል ሓፍቱ ንኸሐጉስ ኢሉ ማዕረ ክንድኡ ንታሕቲ ብምውራዱ ዘሕንኽ ተግባር እዩ። እሞ ኸኣ እዚ ኩሉ ገይሩላ እንታይ ዓይነት ውጽኢት እያ ኣመዝጊባ? መፍቶ ወረኛታት እያ ኮይናን ገይራቶን። ኤሪኣድኒ እዚ ምስጢር ናብ ማዕከናት ዜና ብመገዲ ኣማ ከም ዝለሓኾ ገይራ እያ ትሓስቦ። ምስ ሉካስ ጎኒ ንጎኒ ኮፍ ኢሎም ቻርሎት ንኽትመጾም እዮም ኣብ ናይ መእከቢ ክፍሊ ዝጽበዩ ነይሮም። ራእየለይ እባ እዛ ኣማ ዝብልዋ ሰብ ማዕረ ክንደይ ጸቢብ ርእሲ እያ ተሰኪማ ትኸይድ ዘላ ወደይ። ነዚ ንእሽቶ ነገርስ እንታይ ናብ ማዕከናት ዜና ዘልሑኽ ኣለዋ እዩ ማዕረ ክንዱ ዜና ትሰርሓሉ? ሉካስ ብውሽጡ ሰሓቕ መጾን ብውሽጡ ምስ ውሽጡ ተዛረበን። ናታ ዘይፈለጠትስ ብዛዕባ ናይ ኣማ ትዛረብ ኣላ? ንባዕላ ከምኡ ዶ ኣይኮነትን እያ ትገብር? እቲ ናይ ትማሊ ምርኢት ተኸታቲለዮ ነይረ። ዋው፣ ዋው፣ ዋው። ንብቕዓት ኣማ ከድንቐሎም ዝኽእል ቃላት ክሳብ ዝስእን እየ ኮይነ። ተኣምር ዝኾነ ምርኢት እያ ኣርእያትና። ሉካስ ተዛረበ። ስለዚስ ኣማ ናብ ኤች ወርልድ ንኸይትሕወስ ስለ ዝሓገዝካኒ ተጣዒስካ ኣለኻ ማለት ድዩ? ሓተተቶ። ብዛዕባ ሕሉፍ ብዙሕ ክዛረብ ኣይደልን እየ። ኣብ መንጎ ኣጻብዕቱ ፒሮ ቀርቂሩ ካብ ናብ እናወዛወዘ መለሰላ። ግዜ እንተለኪ ነዘን ሓደሽቲ እኹልን ትሩፉን ስልጠና ግበርለን። ኣንጻር ኣማ ደው ክብላ ዝኽእላ ሞዴላት ክኾና ኣለወን። ምናልባት ኣማ ምስ ካልኦት መጻርርትና ካምፓኒታት እንተፈሪማ እንታይ ዓይነት ብድሆታት ክትፈጥረልና ትኽእል ኣብ ግምት ኣእቲኽዮ ዶ ኣለኺ? ንትካልና ዓቢ ክሳራ እዩ ክወርዳ። ጽቡቕ ኣለኻ። ነገሩ ዝተኻዕወ ግን ኣይሕፈስን እዩ። ኤሪኣድኒ ብዝተሓዋወሰ ስምዒት ንታሕቲ ጠመተት። ኣማ ማዕረ ክንድኡ ቅልጡፍ ዕቤት ኣርእያ ንኽትቆጻጸራን ክትደቑሳን ኣሸጋሪት ሰብ ክትከውን እያ ዝብል ትጽቢት ኣይነበራን። ንድሕሪት ኣብ ክጥምተሉ ዘይብለይ ጽምዶ እየ ተጸሚደ ዘለኹ፣ ሓሰበት። ከም ዝመስለኒ ድሕሪ ነዊሕ እየ ሓንቲ ብቕዕቲ መተሃላለኽቲ ኣብ ዓውዲ ፍሕሶ ተንኮል ረኺበ ዘለኹ። እዚ ሓሳብ እዚ ሃንደበት ኣገዳሲ ዘሐጉስ ስምዒት ፈጠረላ። ኣማ ብኹርዓት መተሃላለኽቲ ኢላ ክትጽውዓ ትኽእል ሰብ እያ። ስለዚ ኣብ መን ሰዓረት ትሽመመሉ ናይ ብሓቂ ቅልስ እዩ ኣብ ቅድሚኣ ዝጽበያ ዘሎ። ሉካስ ርእሱ ነቕነቐ። ሓደ ሓደ ግዜ ፈጺመ እየ ክርድኣኪ ዘይክእል፣ ተዛረበ። እቲ ጽቡቕ ነገር ከምዚ ከማኻ ዘይኣነ መሲለ ንሰባት ኣይቀርቦምን እየ፣ መለሰትሉ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።